ሃሌሉያ፣ ሃሌሉያ፣ የስ። ሃሌሉያ፣ ሃሌሉያ፣ ሃሌሉያ። Yes, Lord. Yes, Jesus. ሃሌሉያ፣ ሃሌሉያ። እስኪ ኩላትና ነዚ ልዑል ኣምላኽ ንባርኮ። ጎይታ ይመስገን። ሃሌሉያ። እግዚኣብሔር ኣኽቢርና፣ ጎይታ ይመስገን። ዘፍቀረና እግዚኣብሔር፣ ዝዓደገና እግዚኣብሔር፣ ኣድራሻና ዝለወጠ እግዚኣብሔር፣ እረ ሰብ ዝገበረና እግዚኣብሔር። ሃሌሉያ። Yes, Lord. ሃሌሉያ፣ ሃሌሉያ። ዋው፣ ሃሌሉያ። ንባርኸካ ጎይታ። ዋው፣ ሃሌሉያ፣ ሃሌሉያ፣ ሃሌሉያ። የስ፣ ነመስግነካ እግዚኣብሔረይ። ሃሌሉያ። Praise God. ሃሌሉያ። የስ፣ ሃሌሉያ። ሰብ ዝገበረና እግዚኣብሔር፣ ሃሌሉያ። ምድሓኑ ዝሃበና እግዚኣብሔር፣ ሃሌሉያ። Praise God. ዋው፣ ሃሌሉያ። ፓ፣ ፓ፣ ፓ። ሜሌበስ። የስ፣ ሃሌሉያ። ዘውረሰና እግዚኣብሔር ጎይታ ይባረኽ። ኣታ ባርኽዎስ፣ ጎይታ ይመስገን። Praise God. ሃሌሉያ። እዛ ዓለም ዋጋ የብላን፣ ጎይታ ይመስገን። ንሕና ግን መንግስቲ እግዚኣብሔር ወሪስና ኢና፣ ጎይታ ይመስገን። ሃሌሉያ። ዋው፣ ሃሌሉያ። ዘይጠፍእ ዘርኢ፣ ኣሜን። ሃሌሉያ። ዘይጠፍእ ዘርኢ፣ ሃሌሉያ። ማማ፣ ማማ፣ ረባስ፣ ፓጋ፣ የቡስ። የስ፣ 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 የስ። ዋው፣ ሃሌሉያ። ነገርና ዝተወዳእልና፣ ጎይታ ይባረኽ። ሃሌሉያ። ናይ እግዚኣብሔር ፍቑር፣ ናይ እግዚኣብሔር ውሉድ። ሃሌሉያ። የስ፣ እግዚኣብሔር ዓብዩ፣ ጎይታ ይመስገን። ዘፍቀረና እግዚኣብሔር ዓብዩ ይግብኦ እዩ። ሃሌሉያ። ኣምልኾ ይግብኦ፣ ዝማሬ ይግብኦ፣ ምትሃት ይግብኦ፣ ምግዛእ ይግብኦ። ሃሌሉያ። ዋው፣ ሃሌሉያ። ዋው፣ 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 ሃሌሉያ፣ ሃሌሉያ። ዋው፣ ጂሰስ። ከምዚ ይብል ናይ እግዚኣብሔር ቃል። ዋው፣ ሃሌሉያ። Praise God. ዋው፣ ሃሌሉያ። ማዳሳካ ባባባባ። ሃሌሉያ። ካብዛ ዓለም እንደልየ የለን፣ ጎይታ ይመስገን። ኣሜን። ኣምላኽና ብቑዕ እዩ። ኣሜን። ሃሌሉያ። ኤቫዲያ ላቦስ ፓጋ ራቦያ። Praise God. ሓበና እግዚኣብሔር እዩ። ኣሜን ክሰምዕ። ሓበና ምድሓን ኣምላኽ እዩ። ኣሜን ክሰምዕ። ጎይታ ይመስገን። ትምክሕትና እግዚኣብሔር እዩ። ኣሜን። እቲ ዘላለማዊ ርስቲ። ኣሜን። ሃሌሉያ። ደቂ ኣምላኽ ምዃንና፣ ናይ ዘላለም ምዃንና፣ ትምክሕትና ንሱ እዩ። ጎይታ ይባረኽ። መልክዕና ንሱ እዩ። ዝናና ንሱ እዩ። ትሕዝቶና ንሱ እዩ። ኣምላኽ ይመስገን። ሃሌሉያ። ናይ ኣምላኽ ቃል ከም ዝብል። Yes, Lord. Thank you, Father. የስ። ትምክሕተይ ኢኻ እስኪ በልዎ። ትምክሕተይ ኢኻ እግዚኣብሔር። እግዚኣብሔር ትምክሕተይ ኢኻ። ሃሌሉያ። ትምክሕተይ ኢኻ። ምንባረይ ምትሳእ ኢኻ። ምሕሳበይ ኢኻ። ምምዳበይ ኢኻ። ምምልላሰይ ኢኻ። ሃሌሉያ። ኣብ መንጎና ኣድራሽኡ ዘይቀየረ ሰብ ከይህሉ። ኣድራሽኻ ቀይርካ ኢኻ። ትሕዝቶኻ ቀይርካ ኢኻ። መንነትካ ቀይርካ ኢኻ። ኣሜን። ፍሉይ ዘርኢ። ጎይታ ይመስገን። ሃሌሉያ። ዋው! ሃሌሉያ። Praise God. ስሙ ይባረኽ መድኃኔ ዓለም። ዋው! ጂሰስ። የስ። ከምዚ ይብል ቃል ኣምላኽ፣ ከምቲ ካብ ጥንቲ ሒዙ ብኣፍ ቅዱሳን ነቢያቱ ዝተዛረቦ፣ ኣብ ቤት ዳዊት ባሪኡ ሓይሊ ምድሓን ኣተንስኣልና። ካብ ጸላእትናን ካብ ኢድ ኩሎም እቶም ዝጻረሩናን ኣድሓነና። ምስ ኣቦታትና ምሕረት ክገብር ነቲ ቅዱስ ኪዳኑ ዘከሮ። እዚ እቲ ንኣቦና ኣብርሃም ዝመሓለሉ ማሕላ እዩ። ካብ ኢድ ጸላእትና ኣድሒንና ብዘይ ፍርሃት ምእንቲ ክነምልኾ፣ ብኹሉ ዘመን ህይወትና ኸኣ ኣብ ቅድሙ ብቅድስናን ብጽድቅን ምእንቲ ክንነብር። ኣታ ህፃን፣ እውን መገዲ ልዑል ክትጸርግ፣ ቀቅድሚ ጎይታ ክትከይድ ኢኻ እሞ እናበለ ይቕጽል። ምሉእ ዘበና ካብቶም ዘፈራርሑና፣ ካብ ጸላእትና ድሒንና ንኣምላኽ ምእንቲ ክነምልኾ። ካብ ጸላእትኻ ሓራ ኮይንካ ኢኻ። ካብ ጸላእትኻ ሓራ ወጺኻ ኢኻ። ካብቶም ንእግዚኣብሔር ከይትፈልጥ፣ ንኣምላኽ ከይተስተውዕሎ፣ ከይተምልኾ ዝሓዙኻ ጸላእቲ ናጻ ወጺኻ ኢኻ። ጎይታ ይባረኽ። ኣሜን። ምሉእ ዘበንና ኢሉ፣ ምሉእ ዘበንና ንእግዚኣብሔር ብቅድስናን ብጽድቅን ከነምልኾ፣ እግዚኣብሔር ኣምላኽና ካብ ኩሎም ጸላእትና ኣድሓነና። You are qualified to worship God. ንኣምላኽ ምምላኽ እውን ብቕዓት ይሓትት እዩ። እግዚኣብሔር ድማ ጎይታ ይመስገን ምእንቲ ከተምልኾ ብቑዕ ጌርካ እዩ። ጎይታ ይመስገን። ኣሜን። ኣንታ ኣምላኽ እግዚኣብሔር፣ ኣንታ ንኣምላኽ እተምልኽ ወለዶ፣ እግዚኣብሔር ጎይታ ሰራዊት ብቑዕ ዋጋ ከፊሉ ንዕኡ ዘምልኽ ጌርካ እዩ። ጎይታ ይመስገን። ሃሌሉያ። Thank you, Father. Thank you, Jesus. ኣቦና እግዚኣብሔር ብጎይታ ብየሱስ ክርስቶስ ስም ክብሪ ንበካ ኣለና። እዚ ቅዱስ መዓልቲ ድማ ሳላ ጸጋኻ ሂብካና ኣለኻ፣ ስምካ ይባረኽ። ሕጂ ድማ ንመኣድኻ ኣምላኸየ ቆሪስካ ክትበና ንጽሊ። ጎይታ ብየሱስ ክርስቶስ ስም ቃልካ ኣብ መንጎና ይፍሰስ። ሰማያት ይከፈቱ ኣምላኸየ፣ ኣውልኻ ድማ የንጠብጥብ። ብሩኽ ጎይታይን ኣምላኸይን፣ ህዝብኻ ድማ ዝሰምዕ ልቢ ክትቦ ኣምላኸየ፣ ሰማዕ ኣእዛን ክትቦ ኣምላኽ። ሎሚ ከምቲ ዝኣተዎ ከይወጽእ ብስልጣን ወዲ ኣምላኽ ልምን ኣለኹ። ጥበብ ሒዙ ክወጽእ ኣምላኸየ፣ ናትካ ነገር ቀንጢቡ ክወጽእ ኣምላኸየ፣ ብስልጣን ወዲ ኣምላኽ ልምን ኣለኹ። እዘን ደቓይቕ እዚአን ናይ ክሳራ ሰዓታት ከይኮና ይልምን ኣለኹ። ብጎይታ ብየሱስ ክርስቶስ ስም ኣብ መንጎና መንፈስካ ክመላለስ፣ መላእኽትኻ ክመላለሱ፣ ክብርኻ ክመላለስ፣ ዕዮ መንግስትኻ ድማ ክካወን ይልምን ኣለኹ። ኣምላኸየ ነገርና ኩሉ ንስኻ ተረከብ። በኢየሱስ ክርስቶስ ስም ኣሜን። ጎይታ ይባረኽ። ሃሌሉያ። ከመይ ጸኒሕኩም ብሩኻት? እግዚኣብሔር ዓብዪ፣ ኣሜን። ጎይታ ይመስገን። ከም ኣምላኽና ዝበለ ኣምላኽ የለን። ኣሜን። ሃሌሉያ። ኣነ ሎማዓንቲ ስም ኣውፂልኩም ኣለኹ። ኣንታ ኣምላኽ እግዚኣብሔር። ኣንታ ኣሜን በለንባ። ኣንታ ንኣምላኽ እተምልኽ ህዝቢ። ጎይታ ይባረኽ። ኣሜን። ንኣምላኽ ማንም ኣየምልኾን እዩ። ኣሜን ዶ ክሰምዕ? ንኣምላኽ ማንም ኣየምልኾን እዩ። ንኣምላኽ ዝኾነ ኣየምልኾን እዩ። ኣምላኽና ብርቱዕ ኣምላኽ፣ ቅዱስ ኣምላኽ፣ ሓያል ኣምላኽ። ንኣምላኽና ዘምልኽ ግን ህዝቢ ኣሎ። ብመንፈስ ብሓቂ ዘምልኽ ኣሎ። እቲ ብክርስቶስ ብኢየሱስ ዝተዓደገ፣ እቲ ብኣምላኽ ዝተመርጸ፣ ብናይ ዘላለም ፍቕሪ ኸዓ ዝተፈቐረ፣ እሱ ግን ንኣምላኽ የምልኾ። ጎይታ ይባረኽ። ኣምላኽ ኣምላኽ ምዃንካ ደስታ ክስምዓካ ይግብኦ እዩ። እግዚኣብሔር ክተምልኽ ኳሊፊኬሽን ብቕዓት ስለተዋህበካ ንእግዚኣብሔር ክትባርኾ ይግባእካ እዩ። ህይወትካ ክኸብደካ ኣይግብኦን እዩ። ሃሌሉያ። ናብራኻ ክኸብደካ ኣይግባእን እዩ። ጫሕ ጨርባሕ ዓለም ክኸብደካ ኣይግብኦን እዩ። እግዚኣብሔር ጎይታ ሰራዊት ሓንሳእ ናይ መወዳእታን ንዑ ዘምልኽ ንዑ ዘግዝእ ጎይታ ይባረኽ። እግዚኣብሔር ጸይሩ ዝመላለስ ናይ እግዚኣብሔር ብቑዕ ባርያ ጌርካ እዩ እግዚኣብሔር። ጎይታ ይመስገን። ኢየሱስ ጎይታ እዩ። ሃሌሉያ። ሃሌሉያ። Praise God። መዘምራን ድማ ጎይታ ይባርኩም። ከነምልኽ ስለ ዝደገፍኩምና፣ ነቲ ዝጸዋዓና ኣምላኽ ነቦና ክንሰግድ ዓቕሚ ክንረክብ ስለ ዝደገፍኩምና ጎይታ ይመስገን። ሃሌሉያ። ሎሚ ሓደ ኣርእስቲ ክንርኢ ኢና። እቶም ናይ ኣምላኽ ሓያላት ዝብል ትምህርቲ ክንመሃር ኢና። ኣብ ቃል ኣምላኽ ኣብ መጽሓፍ ወንጌል ማቴዎስ ምዕራፍ 11 ሓደ ጥቕሲ ኣሎ። ብኡ ክንጅምር ኢና። ማቴዎስ ምዕራፍ 11 እንተ ደኣ ርኢና፣ ምናልባሽ ካብ 11 ክሳብ 15 እሞ ሓቢርና ነንብቦ። ካብኡ ተበጊስና ናይ ኣምላኽ ሓሳብ ክንርኢ ኢና። ከምዚ ይብል፣ ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ ኢሉ። ካብ ዘመነ ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ይዛረፍዋ ኣለዉ። ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ። ክትኣምኑ እንተ ደሊኹምሲ፣ እቲ ክመጽእ ዘለዎ ኤልያስ ንሱ እዩ። ኢየሱስ ጎይታ እዩ። ኣብዚ ክፍሊ እዚ ኣምላኽ መስገን ክርስቶስ ኢየሱስ ብዛዕባ ናይ ሓደ ዘመን ምቕያርን ኣብቲ ዘመን ክዕየ ዘለዎ ዕዮን ብዛዕባ እቶም ዓየይትን እዩ ዝዛረብ ዘሎ። ኣብቲ ሕጂ ዘንበብናየን ጥቕስታት ብዛዕባ እቲ ዝተለወጠ ዘመን ይዛረብ ኣሎ። ኣብቲ ዝተለወጠ ዘመን ክስራሕ ዘለዎ ናይ ኣምላኽ ዕላማ ድማ ይዛረብ ኣሎ። ከመይ ዝበሉ ዓየይቲ ከም ዘለዎ ወይ ከዓ እነመን ከም ዝዓይዎ፣ ከመይ ዓይነት ሰባት ከም ዝዓይዎ ድማ ይዛረብ ኣሎ። ካብዚኣ ተበጊሰ ኣምላኽ መስገን እቶም ናይ ኣምላኽ ሓያላት ኢለ ኣርእስቲ ሂበ ኣለኹ። ኢየሱስ ጎይታ እዩ። ኣሜን። ስለዚ ጎይታና ኢየሱስ ክርስቶስ ከመሓላልፎ ዝደልየ መልእኽቲ እንታይ እዩ? ዮሃንስ መጥመቕ ቀቅድሚ ጎይታ ክመጽእ ዝነበሮ ነቢ እዩ። ዮሃንስ መጥመቕ ናይ ብሉይ ኪዳን ነቢ እዩ። ግን ክርስቶስ ባዕሉ ስለ ዮሃንስ ክዛረብ ከሎ፣ ናብቲ ምድረ በዳ እንታይ ክትርእዩ ወጺኹም ኢሉ ባዕሉ ክሓት ከሎ፣ ኣብኡ ከዓ መሊስዎ ኣሎ። እወ ብርግጽ ንሱ ነቢ ኢልዎም፣ ነቢ ኢሎም ስለ ተቐበልዎ፣ ግን ካብ ነቢ ንላዕሊ ኢልዎም። ክርስቶስ ኢየሱስ ንዮሃንስ ካብ ነቢ ንላዕሊ እዩ ክብሎ ከሎ፣ ምናልባሽ ብቋንቋ ሓድሽ ኪዳን ሃዋርያ እዩ ኣይኮነን ዝብል ነይሩ፣ ወይ ድማ ወንጌላዊ እዩ ኣይኮነን ዝብል ነይሩ። ክርስቶስ ኢየሱስ ንዮሃንስ መጥመቕ ካብ ነቢ ንላዕሊ እዩ ዝበለሉ ቀንዲ ምኽንያት ኣምላኽ መስገን፣ ዮሃንስ ምፍጻም ናይቲ ንዘመናት ክስበኽ ዝጸንሐ ቃል፣ ትንቢታዊ ቃል፣ ወይ ድማ ምፍጻም ሕጊ ኣብ መንጎ ህዝቢ ኣምላኽ ከም ዝኣኸለ፣ ናይ ፍጻመ ዘመን ከም ዝመጸ ዘበሰረ ነቢ ስለ ዝነበረ እዩ። ወይ ድማ ዮሃንስ መንግስቲ እግዚኣብሔር ናብ ዋናታታ ከም ዝመጸት፣ ምፍጻም ናይቲ ቃል ከም ዝኣኸለ ዘበሰረ ሰብ እዩ። ኣሜን፣ ኣሜን። ስለዚ ካብ ነቢ ንላዕሊ ኢልዎም። ብዛዕባ ተስፋ ኣይኮነን ዝዛረብ ዮሃንስ። ዮሃንስ ከምቶም ካልኦት ነቢያት ብዛዕባ ኣበየናይ ዘመን ከም ዝፍጸም ዘይፍለጥ ብዙሕ ተስፋታት ኣይኮነን ዝዛረብ። ናይታ መንግስቲ ተስፋ ኣይኮነን ዝዛረብ። ዮሃንስ ካብ ነቢ ንላዕሊ እዩ። ዮሃንስ ናይታ ኣነ ሕጂ ዝፍጽማ ዘለኹ መንግስቲ ናታ ምልክት እዩ። ኣሜን፣ ኣሜን። ስለዚ ካብ ነቢ ንላዕሊ ኢልዎም። ንነቢ ነቢ ዘብሎ እቲ ክፍጸም ዘለዎ ነገር ምስ ተነበየ እዩ። ዮሃንስ ግን ናይቶም ኩሎም ነቢያት ዝተዛረብዎ ፍጻመ ከም ዝኣኸለ ስለ ተዛረበ፣ እሱ ሕጂ ካብ ነቢ ንላዕሊ እዩ። ናይ ምፍጻም ነገራት ምልክት እዩ። ኣሜን፣ ኣሜን። ስለዚ ጎይታና ኢየሱስ ክርስቶስ ኣብዚ እቲ ብትንቢትን ብተስፋን ንዘመናት ተቐሪጹ ዝነበረ ኣእምሮ ናይ እስራኤላውያን፣ ናይ ህዝቡ ክቕይሮ ኣለዎ። ሕጂ ሓደ ዓብዪ ትራንስፎርሜሽን የድሊ ነይሩ። ምኽንያቱ ኣምላኽ መስገን እስራኤላውያን ንዘበኖም ዝሰምዕዎ ቃል እንታይ እዩ? ቃል ተስፋ እዩ፣ ሕጊ እዩ። ንዘመናት እዮም ከኣ ሰሚዖሞ፣ ንዓመታት እዩ፣ ኣማኢት ዓመታት። ስለዚ እዚ መድረኽ እዚ ወሳኒ ነይሩ ንክርስቶስ ንኢየሱስ ናብ ሓደ ሓድሽ ዘመን ይኣትዉ ከም ዘለዉ፣ እሞ ኣብቲ ሓድሽ ዘመን ድማ ናይቲ ዘመን እቲ ኣፈጻጽማ ኸኣ ክነግር ነይርዎ። ምኽንያቱ እስራኤላውያን ኣምላኽ መስገን ኣብቲ ናቶም ኣመጻጽኣ ቃል ተስፋ እግዚኣብሔር ብኣምላኽ ይዝረብ፣ ሓደ እዋን ድማ ክፍጸም ኢሎም ይጽበዩ። ካልእ ኣይገብሩን እዮም። ቃል ተስፋ ይንገር፣ ትንቢት ይንገር፣ ይጽሕፍዎ፣ ይጽበዩ። ናይታ ዮሃንስ ዝመስከረላ፣ ክርስቶስ ድማ ዝዋና መንግስቲ ኣምላኽ ኣሰራርሓ ግን ከምኡ ኣይኮነን። ጎይታ ይባረኽ። ካብቲ ናይ ዘመን ምጽባይ ናብቲ ዘመን ናይ ምፍጻም ክስገር ነይርዎ። ካብ ዘመነ ዮሃንስ ናብ ዘመነ ክርስቶስ ክስገር ነይርዎ። ስለዚ ክርስቶስ ኢየሱስ ኣብዛ ክፍሊ እዚኣ እምበኣር ኣምላኽ መስገን እንታይ ይብል ኣሎ? It's very interesting። ከምቲ ኣብቲ ቃል ዝረኣናዮ ኣምላኽ መስገን ነቢያትን ሕግን ክሳዕ ዮሃንስ እዮም ተነጊሮም፣ ተነቢዮም። ክሳዕ ዮሃንስ ዝመጽእ ናይታ መንግስቲ ሓሳብ እንታይ ምዃኑ ይዝረብ ጥራይ ነይሩ፣ ይግለጽ ጥራይ ነይሩ። ጎይታ ይመስገን። ካብ ዮሃንስ ንደሓር ግን ኢሉ ጎይታ ባዕሉ፣ ካብ ዮሃንስ ንደሓር ግን መንግስቲ እግዚኣብሔር ብሓይሊ ትደፍእ ኣላ ኢሉ። እቶም ሓያላት ከኣ እንታይ ገብሩ ኣለዉ? ይዛረፉላ ኣለዉ፣ ይምንዝዕዋ ኣለዉ፣ ይወስድዋ ኣለዉ። ጎይታ ይባረኽ። ብርግጽ ብዙሓት ቴዎሎጂያንስ ብዛዕባ እዛ ክፍሊ እዚኣ ኣይሰማምዑን እዮም። ምኽንያቱ ኣብኡ ክብድ ዝበለ ቃል ስለ ዝጥቀም፣ ክሳዕ እዚ እዋን እዚ ሰብ ብመንፈስ ኣምላኽ፣ ከምዚ ሕጂ ንገብሮ ዘለና፣ መንፈስ ኣምላኽ ብዘረድኦ መንገዲ እዩ ዝትርጉማ እምበር፣ ቃል ብቓሉ ክኸድዎ ከሎ ክሳዕ ሕጂ ሰትል ኣይኮኑን። ነታ መንግስቲ he subjected it to violence and the violent እንዳበለ ስለ ዝቕጽል፣ እንታይ ማለት እዩ? ንመንግስቲ እግዚኣብሔር ሲ ናብ ነውጺ እትይዋ፣ ብዛዕባ እቶም ፈሪሳውያን ዶ ይኸውን? ብዛዕባ እቶም ነታ መንግስቲ ዘዳፍኡ ዶ ይኸውን? ብዛዕባ እቶም መንግስቲ ኣምላኽ ከይኣትዉ ህዝቢ ኣምላኽ ዝኽልክሉ ዶ ይኸውን? እናበሉ ካልእ ዝተፈላለየ ኣሳምሽን ይገብሩ እዮም። ኣነ ብዛዕባ ግን ኣምላኽ መስገን ነዚ ሓሳብ እዚ ክምርምር ከለኹ፣ ክርስቶስ ኢየሱስ ሓደ ሓደ ግዜ ኣዝዮም ንምርድኦም ጭንቂ ዝኾኑ ቃላት፣ ምሳሌያዊ ኣዘራርባታት፣ ምእማት ብዙሕ እዋን ስለ ዝጥቀም፣ ብኸምኡ ዓይነት ቋንቋ ስለ ዝዛረብ፣ እዚ ቃል እዚ ዓሚቋ ክትሪኦ ከለኻ፣ ብፍላይ ድማ ምስ ዮሃንስ እናነጻጸርካ፣ ናይ ዮሃንስ ምምጻእን ቅድሚ ዮሃንስ ዘሎ ዘመንን እናወዳደርካ እንተ ደኣ ርኢኻዮ፣ ክርስቶስ ኢየሱስ እታ ትግለጽ ዘላ መንግስቲ ወይ ከዓ እግዚኣብሔር ብዛዕባ እታ መንግስቲ እንታይ ከም ዝገበረ፣ ብኸመይ ድማ ሕጂ ኣንፎልድ ከም ትኸውን፣ ብኸመይ ድማ ከም ትሰፍሕ ምእንቲ ክዛረብ እዩ፣ ምእንቲ ከርኢ እዩ። ምኽንያቱ ክፍለዩ ኣለዎም። ካብቲ ዘመን እቲ ክፍለዩ ኣለዎም። ክእለዩ ኣለዎም። ካብቲ ናይ ተስፋ ጥራሕ ምስማዕ፣ ካብቲ ናይ ትንቢት ጥራሕ ምንባብ። እዚ ቃል እዚ ስለምንታይ ዘድልየና ሎሚ ንዓይ ንዓኹም መሰልኩም? ብዙሕ ሰብ ኣብ ቤት ኣምላኽ እናተመላለሰ ከሎ ኣምላኽ መስገን፣ እቲ ናይ ምጽባይ፣ እቲ ናይ ብሉይ፣ እቲ ትንቢትን ሕግን ሰሚዕኻ ኮፍ ናይ ምባል ተንደንሲ፣ ተኽእሎ ስለ ዘሎ እዩ። እግዚኣብሔር ንኸምኡ ኣይጸውዓናን። ጎይታ ይመስገን። ኣሜን። ምናልባሽ እቶም ምስ ዮሃንስ ክተርፉ ዝመረጹ ደቀ መዛሙርቲ ምርጫኦም እዩ፣ ናይ ምርጫ ጉዳይ እዩ። እቶም ንክርስቶስ ክስዕብዎ ዝመረጹ ግን ናቶም ሕጂ ሓድሽ ናይ ኣነባብራ ስልቲ፣ ሕጊ ክህልዎም ኣለዎ። ክርስቶስ ድማ ይምህሮም ኣሎ። እምበኣር ሕጂ ካብ ዮሃንስ ንደሓር እታ መንግስቲ፣ ኣሜን፣ ብሓይሊ ትደፍእ ኣላ ኢሉ። ኣዕሚቕካ ነቲ ቃል መርሚርካዮ፣ እንታይ እዩ ዝብል? ሕጂ ግን ነቲ ተስፋ ኢሉ ሓይሊ ወሲኹሉ ኣሎ ይብል። ጎይታ ይመስገን። ኣሜን። እቲ ተስፋስ ክፍጸም ምእንቲ፣ ክግበር ምእንቲ፣ እግዚኣብሔር ኣምላኽ ካብ ዮሃንስ ንደሓር ግን እንታይ ገይሩ ኣሎ? ሓይሊ ወሲኹሉ ኣሎ። እታ መንግስቲ ሕጂ ሊቪንግ እያ፣ ትነብር እያ፣ ትንቀሳቐስ እያ። ጎይታ ይባረኽ። ኣሜን። እታ መንግስቲ ሕጂ ፍረ ኣለዋ። እታ መንግስቲ ሕጂ ምስ ጸልማት ትገጥም እያ። እታ መንግስቲ ሕጂ ንጸልማት እንታይ ትገብር እያ? ትስዕር እያ። እቶም ሓያላት ከኣ ኢሉ ሕጂ፣ እቶም ብርቱዓት ድማ ኢሉ። ምኽንያቱ መንግስቲ እግዚኣብሔር፣ መንግስቲ ኣምላኽ ኣብዚ ምድሪ ክስበኽ እንኮላ፣ ወይ ድማ ናይ እግዚኣብሔር ፍቓድ፣ ናይ ኣምላኽ ትንቢት፣ ናይ ኣምላኽ ተስፋ ኣብ ምድሪ ክፍጸም እንከሎ፣ ሂዩማን ፋክተር ዝበሃል ኣሎ። ናይ ሰብ ረቋሒ፣ ናይ ሰብ ሱታፌ። እግዚኣብሔር ንዓና ከየሳተፈ ንፍቓዱ ንሓሳቡ ኣብ ምድሪ ፈጺሙ ኣይገብርን እዩ። ስለዚ ነቲ ናይ ኣምላኽ ተስፋ ምእንቲ መንዚዕና ክንሕዝ እግዚኣብሔር ሓይሊ የዕጥቐና፣ ፍቓድ ድማ ይበና፣ ዊሊንግነስ ይበና። ንሕና ድማ ተስኢና እንታይ ንገብር? ፍቓድ ኣምላኽ ንምንዝዕ። እቲ ቃላት ምናልባሽ ኣብ ኣወሃስድኡ ከይንጋገ እምበር መንዛዒ ኢኻ እስኻ። ኣንታ ኣሜን በለኒ። ንጉዳይካ ትጻበ ኢኻ ንስኻ፣ መንዛዒ ኢኻ እስኻ። ኣሜን። ፕሬዝ ጋድ። ነቲ ተስፋ ኣምላኽ ምስ ኣንበብካዮ ኣብቲ ድሕሪ ቅድሚ ዮሃንስ ዝነበረ ዘመን ኣይትነብርን ኢኻ። ኣሜን። ቅድሚ ዮሃንስ ዝተዘረበ ዜና ምስ ሰማዕኻ ሽዑ ንስኻ ሓያል ስለ ዝኾንካ ትዛረብ ኢኻ። ኣሜን ኣሜን። This belongs to me ኢኻ ትብል። ክትፍጽሞ ኢኻ ትጋደል። ኣብ ህይወትካ ክተንጸባርቖ ኢኻ ትጋደል። ነታ መንግስቲ ክትገልጻ ኢኻ ትጋደል። ኣሜን ኣሜን። እቶም ሓያላት ከኣ እንታይ ገብሩ ኣለዉ? ይዛረፍዎ ኣለዉ። ወሰደ ወሰደ ይብሉ ኣለዉ። እቲ ይዛረፉ ማለት እኮ በቃ ይወስዱ ኣለዉ ማለት እኮ እዩ። ጎይታ ይመስገን። ኣሜን ኣሜን። ስለዚ ንሕና ናብ መንግስቲ እግዚኣብሔር ምስ ኣተና ብቋንቋ እቲ ብሉይ ኪዳንን ሓድሽ ኪዳንን ምስኡ እናወዳደርና ንነብስና እንተ ገሊጽናያ፣ እስኻ ህዝቢ ኣምላኽ እቲ ናብ መንግስቲ ኣምላኽ ዝኣተወ እቲ ሓያል ናይ ኣምላኽ እዩ ዝበሃል። እቶም ሓያላት ፍቓድ ኣምላኽ እዩ። እግዚኣብሔር ንህዝቡ ከበርትዖ ፍቓድ ኣምላኽ እዩ። ኣበርቲዕዎ ኢኻ፣ ጎይታ ይመስገን። ኣሜን። ኣበርቲዕዎ እዩ። ፎርቹኔትሊ ኸዓ እታ መንግስቲ ናይቶም ሓያላት እያ። ኣሜን። ኣብ መንግስቲ ክርስቶስ ድኹም ስፍራ ይብሉን። ኣሜን ንሰምዕ። ቃል ኣምላኽ ክዛረበና ከሎ ብዛዕባ እታ መንግስቲ ኢልና ኣሎ። ንዓና ዝሃበና ኣምላኽ ዝሃበና መንፈስ ኢሉ፣ መንፈስ ሓይሊ ኢልዎ ኣሎ። መንፈስ ፍርሒ ይኮነ ኢልዎ ኣሎ። መንፈስ ርእስኻ ምግታእ እዩ። ኣብቲ ሓይሊ ፍቕሪ ኣሎ፣ ኣብቲ ፍቕሪ ኸዓ ርእስኻ ምግታእ ኣለዎ ብርግጽ። ነገር ግን ኣምላኽ መስገን እታ መንግስቲ ናይቶም ሓያላት እያ። ኣሜን ንክሰምዕ። ክርስቶስ መሃሪ ይዛረብ ዘለኹ። መንግስቲ እግዚኣብሔር ብሓይል ትረፍእ ኣላ። እቶም ሓያላት ድማ እንታይ ገብሩ ኣለዉ? ይዛረፉላ ኣለዉ። ሓደ ካብዞም ሓያላት ኢኻ እስኻ፣ ኣምላኽ መስገን። ኣሜን ዶ ክሰምዕ? ተስፋ ይገብር ዝኾነ ኣብ መንጎና ሰብ ሓያል ኣይትበለኒ ይብል ከይህሉ። ብሩኸይ ሓያል ኢኻ። ክርስቶስ እኮ እዩ ሓያል ጌርካ። ምኽንያቱ ንገዛእ ርእስኻ እንተ ደኣ ሜትካ፣ እስኻ እንተ ደኣ ዘይሃሊኻ፣ እቲ ኣባኻ ዝግለጽ ክርስቶስ እንታይ እዩ? ሓያል እዩ። እቲ ሓያል ምባልናሲ ንኽብሪ እኮ እዩ። እቲ ኣነ ድኹም እየ ዝብል ገዛእ ርእሱ ህልውንኡ ዝስምዖ ዘሎ ሰብ ጥራይ እዩ። ኣሜን። If you are died፣ ነቲ ስጋኻ እንተ ደኣ ሜትካ፣ ነቲ ስምዒታትካ እንተ ደኣ ሜትካ፣ ልክዕ ከምቲ ክርስቶስ ዝብሎ ዘሎ፣ እስኻ ናይቲ ሓያል ክርስቶስ ምግላጽ ትኾን ኣለኻ። ጎይታ ይመስገን። ስለዚ ኣምላኽ መስገን ኣብታ መንግስቲ ስፍራኻ ናይ ሓያል ስፍራ፣ ናይ ሓያል ግደ እዩ ዘለካ። ጎይታ ይመስገን። ኢየሱስ ጎይታ እዩ። ኣሜን። ኣነ ካብ መጀመርያ መዓልቲ ነጊረኩም እየ። እግዚኣብሔር ንህዝበይ ኣበርትዓለይ፣ እሐይለለይ፣ ናይ ዓወት መልእኽተኛ ስለ ዝበለኒ ኣነ ብዘይካ እዚ ካልእ ኣይሰብኽን እየ። ህዝቢ ኣምላኽ ብርቱዕ ምዃኑ፣ ሓያል ምዃኑ፣ ዝሰዓረ ምዃኑ፣ ዝሓለፈ ምዃኑ፣ ዘንበርከኸ ምዃኑ ጎይታ ይመስገን። ከተሓሳስብ ኣምላኽ ልኢኽኒ። እቲ ካልእ ኸዓ ካልኦት ክሰብኩልና እዮም። ኣምላኽ ዝላሜን ብኣገልገልቲ ተባሪኽና ኢና ኣብዚ ገዛ። ጎይታ ይመስገን። ኢየሱስ ጎይታ እዩ። ኣሜን። ሃሌሉያ። ስለዚ እዞም ሓያላት ናይ እግዚኣብሔር ሓደ ከምቲ ዝበልናዮ እታ መንግስቲ እግዚኣብሔር ኣሕሊፉ ሂብዎም እዩ። ሕጂ እታ መንግስቲ ኣብ ኢድካ እያ ዘላ። ቃል ኣምላኽ ኣብ ሉቃስ 12:32 ክዛረብ ከሎ፣ ኣታ ንኡስ መጓሰ፣ እግዚኣብሔር ኣቦኻ ነታ መንግስቲ ክበካ ፈትዩ እሞ እንታይ ትግበር? ኣይትፍራሕ። Do you think this is a futuristic? No. ሕጂ እኮ እዩ ኣብዛ ተባላዒት ዓለምሲ ኣታ ንኡስ መጓሰ፣ በቲ መዐቀኒ ስጋ ንእሽተይ ኢኻ፣ ብትምህርትኻ ንእሽተይ ኢኻ፣ ብዓቕምኻ ንእሽተይ ኢኻ፣ ብዝናኻ ንእሽተይ ኢኻ። እቲ ልዑል ኣምላኽ ግን ነታ መንግስቲ ኣሰራርሓኣን ጥበባን ንዓኻ ክበካ እንታይ ገይሩ ኣሎ? ፈትዩ እሞ ኣይትፍራሕ። ሕጂ ኣይትፍራሕ። ንጸልማት ክትገጥሞ ኣይትፍራሕ። ኣብ ህይወት ሰዓሪ ኮይንካ ክትወጽእ ክትቃለስ ኣይትፍራሕ። ስለምንታይ? እታ መንግስቲ እግዚኣብሔር ኣቦኻ ክበካ እንታይ ገይሩ እዩ? ፈትዩ። It's his willing. ናቱ ድሌት እዩ። ጎይታ ይመስገን። ኣሜን። That's why ሉቃስ ኣታ ንኡስ መጓሰ እግዚኣብሔር ኣምላኽ ነታ መንግስቲ ክበካ ንዓኻ እንታይ ገይሩ እዩ? ፈትዩ እዩ። ኣይትፍራሕ። ምኽንያቱ ኣብ ህይወት መንግስቲ እግዚኣብሔር ጼርና፣ ህይወት ኣምላኽ ጼርና ኣብ እንመላለሰሉ ዘፍርሑ ናይ ፍርሒ ስብከት ካብቲ ዓለም ማለት እየ ብዙሓት እዮም። ቁጠባ የፈራርሓካ፣ ሕማም የፈራርሓካ፣ ሰብ የፈራርሓካ፣ ኩነታት የፈራርሓካ፣ ሓጢኣት የፈራርሓካ። ኣብ ልዕሊ ከምዚ ዓይነት ናይ ጸላእ ምፍራሕ ንስኻ ብዓወት ዘመላልስ ውሽጣዊ ጸዓትን መንነትን ከም ዘለካ ኣሚንካ፣ ወኪል መንግስቲ ኣምላኽ ምዃንካ ኣሚንካ፣ ጎይታ ይመስገን፣ ንእግዚኣብሔር ጼርካዮ እንተ ትመላለስ ሃሊኻ፣ ናቶም ናይ ምፍራሕ ዓቕሚ ኣባኻ ኣይሰርሕን እዩ። ኣሜን ክሰምዕ። ኣሜን፣ ኣሜን። ሕድርኩም ኣሕዋተይ፣ ናብቲ ቅድሚ ዮሃንስ ዝነበረ ዘመን ክንምለስ ኣይግባኣናን እዩ። ኣሜን። ሕጂ ዓብዪ ናይ ምቅያር ዘመን ኮይኑ እዩ። ሊተራል ክርስቶስ ኣብዚ ሕጂ ብዙሓት ሰባት እኮ ብምርጫኦም ኣብቲ ሓደ ክሰፍሩ እዮም። ርኢና ኢና ኸዓ ዮሃንስ ደቀ መዛሙርቲ ነይሮሞ። ስብከት ዮሃንስ ይሰምዑ ነይሮም። እታ መንግስቲ ኣምላኽ ኣብ ኢድና እያ ዘላ፣ ኣብዚ ዓዲ ኣትያ እያ፣ ሃሰስ በልዎ፣ ርኸብዎ እናበለ ብዛዕባ ክርስቶስ እናምሃረ ከሎ፣ እቶም ንዮሃንስ ዝሰምዕዎ ዝነበሩ ግን ፍርቆም ንሓሳቡ ብምርዳእ ናብታ ዝመጸት መንግስቲ ተገይሮም እዮም ኣትዮም እዮም። ንሕጋ ኸዓ ሒዞሞ እዮም፣ ንኣሰራርሓ ኸዓ ሒዞሞ እዮም። እቲ ዝገርም ገሊኦም ግን ምስ ዮሃንስ ክተርፉ ናይ ብሉይ ኪዳን ተራ ጥራይ ክህልዎም መሪጾም እዮም። ኣሜን። ኣነ ግን እብል ኣለኹ፣ እስኻ እንተ ሓያል ናይ ኣምላኽ ግን ናይታ መንግስቲ ሰራሕተኛን ምልክትን ኢኻ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ስለዚ ከምቲ ዝበልናዮ ፈጸምቲ ትንቢት፣ ፈጸምቲ እቲ ሕጊ፣ ፈጸምቲ እቲ ኣምላኽ ቀደም ዝበሎ ኢኻ። ቤተ ክርስቲያን፣ ህዝቢ ኣምላኽ፣ ውሉድ ኣምላኽ ኣብ ነፍሲ ወከፍ ጉዕዞ እቲ ትንቢታዊ ናይ ኣምላኽ ሓሳብ እዩ ዝፍጸም ዘሎ። ህይወትካ ብምሉእ ተደሚሩ፣ ሰዓታትካ ብምሉእ ተደሚሩ፣ ድሕሪ እቲ ብክርስቶስ ብኢየሱስ ምዃንካ፣ ዳግም ምውላድካ፣ ናትካ ንዓኻ ዝዝውር ሓሳብ፣ ንዓኻ ዝመርሕ፣ ናትካ ናይ መርሕነት ስፍራ ካብ ሰማይ ስለ ዝኾነ፣ ካብቲ ክርስቶስ ዘለዎ ስለ ዝኾነ፣ ኣብ ምድሪ እትመላለሶ ብምሉእ፣ መደብካ ብምሉእ፣ ህይወትካ ብምሉእ ናይቲ ትንቢታዊ ዘመን፣ ናይቲ ዝሓለፈ ዘመን መፈጸምታ እዩ። ፍጻመ ናይቲ ቃል ኢኻ፣ ፍጻመ ናይቲ ትንቢት ኢኻ፣ ፍጻመ ናይቲ ዝተባህለ ኢኻ ንስኻ። ጎይታ ይመስገን። ኣሜን። ስለዚ ብኸምዚ ዓይነት ማይንድሰት፣ ብኸምዚ ዓይነት ኣእምሮ ኢና ክንመላለስ ዘለና። ኣሜን። ምኽንያቱ እንተ ደኣ ከምዚ ኮይንና፣ ህይወትና ብምሉኡ am I really reflecting ነቲ ናይ እግዚኣብሔር ቃልን ሓሳብን ትንቢትን፣ ነቲ ኣምላኽ ዝበሎ፣ ነቲ ናይ መንግስቲ ሓሳብ ይውክል ኣለኹ ስለ ንብል፣ ኣብ ቅድሚ እግዚኣብሔር ብናይ ኣምላኽ ሓሳብ ክንመላለስ ኣይደኽመናን እዩ። መን ይመስለኩም ንኣምላኽ ዝዕምፅ፣ ንኣምላኽ ዝብድል? ኣብ ናይ እግዚኣብሔር ዕላማ ከም ዘሎ ዝረስዕ ሰብ ጥራሕ እዩ። If you are conscious፣ እንተ ደኣ ኮንሽስ ኮይንካ ግን ኣተናፍስኻ እኳ ከይተረፈ ኣምላኽ መስገን። እሱ ኣካል ናይቲ ካብ ኣምላኽ ዝተቐበልካዮ ናይ መንግስቲ ኣምላኽ ህይወት ስለ ዝኾነ፣ ከም እግዚኣብሔር ምዃኑ ብናይ ኣምላኽ ዕላማ ይወፅእ ይኣቱ ከም ዘሎ ኣብ ምርግጋፅ ኢኻ ትተግህ። ጎይታ ይመስገን። ናይ ምዝንጋዕ እዋን የለን። ኣሕዋተይ፣ ናይ ምዝንጋዕ እዋን የብልና ንሕና። ዘየቋርፅ ንዘለኣለም ዝነብር ምዝንጋዕ ኣብ ሰማይ እንታይ ገይርና ኣሎ? ተዳልዩልና ስለ ዘሎ ሕጂ ነታ ሕጂ ዘላ ህይወት፣ ነታ ሕጂ ዘላ ጉዕዞ፣ ነታ ሕጂ ዘላ ደፊኒት ዝኾነት ተሰሪሓ ትውዳእ ጉዕዞ ብጥንቃቐ ኢና ክንውዳእ ዘለና። ብናይ ኣምላኽ ሕጊ ኢና ክንውዳእ ዘለና። ምስ ኣምላኽ ኮይና መንግስቲ ኣምላኽ ብምዕያይ ኢና ክንውዳእ ዘለና። ጎይታ ይመስገን። ኣይትሓዙለይ፣ ኣነ ብዙሕ ቫኬሽን ዘብዝሕ ሰብ ኣይፈቱን እየ። ኢየሱስ ጎይታ እዩ። ኣሜን። ግርም ዝብለኒ ከመይ የማቐለሎም እቲ ግዜ ማለት ኣነ ከምኡ ኣይገብርን እየ፣ ኣይክእሎን እየ፣ ብዙሕ ኣይክእሎን እየ። ይገርመኒ። ምኽንያቱ ነፍሲ ወከፍ ግዜ ኣብ ምድሪ ዝተዋሃበና ግዜ ትርጉም ናይ መንግስቲ ኣምላኽን ህይወት ኣምላኽን ክንገልጸላ ዝተማዕቆተ ኣሰት እያ። ኣሜን ንክሰምዕ። ነፍሲ ወከፍ ኣምላኽ ዝሃበካ ሪሌሽን፣ ነፍሲ ወከፍ ኣምላኽ ዝሃበካ ዕርክነት፣ ዝምድና፣ ዕድላት፣ ነፍሲ ወከፍ እግዚኣብሔር ኣብ ቅድመኻ ዝደርበዮ ነገራት ብምሉኡ ነታ መንግስቲ ንምግላጽ ሮው ማተርያል እዩ። ኣምላኽ መስገን። God is expecting you። እግዚኣብሔር ንዕኡ ሒዝካ እንታይ ትገብር ይዕዘብ እዩ ዘሎ። ኣሜን። ስለዚ ኣብዚ ሕጂ ሓያል ምዃን ዘድልየካ፣ እንተ ደኣ ናይታ መንግስቲ ሰብ ኮይንካ ንስኻ፣ እቶም ሓያላት እንታይ ዝገብሩ? ይዛረፉ እዮም። ኣሜን። ንነፍሲ ወከፍ ኣብ ቅድሞም ዝመጽእ ዕድል ንኽብሪ ኣምላኽን ንኽብሪ እታ መንግስትን እዮም ዝቕይርዎ። ኣሜን ክሰምዕ። ሃሌሉያ። ኢየሱስ ጎይታ እዩ። ኣሜን። እዚ ነገር እዚ ክነቋጽሮ ኣለና። ስለዚ እቶም ሓያላት ናይ ኣምላኽ ሓደ እታ መንግስቲ ኣምላኽ ማዕቢሎም እዩ። ናይቲ ቃል ድማ እንታይ እዮም? ፍጻሜ እዮም። ናይቲ ቃል ፈጸምቲ እዮም፣ ፍጻሜ እዮም ከኣ። ነፍሲ ወከፍ ናይ ኣምላኽ ውሉድ ኣካልቲ ትንቢታዊ ዘመን እዩ። ነፍሲ ወከፍ ናይ ኣምላኽ ውሉድ ኣካልቲ ሕጊ ኣምላኽ እዩ። ምኽንያቱ ሕጊ ኣምላኽ ኣባኻ ተፈጺሙ፣ ትንቢት ኣምላኽ ኣባኻ ተፈጺሙ። ጎይታ ይመስገን። ኣሜን። ምኽንያቱ ክርስቶስ ኢየሱስ ንኹሎም ስለ ዝፈጸሞም፣ ሕጂ ኣባኻ ኮይኑ ንፍጻመ ናይቲ ቃልን ትንቢትን ይገልጽ ኣሎ። ኣሜን። ጎይታ ይመስገን። ብኸምዚ ዓይነት ደግነትን ኣረዳድኣን ስምዒትን ክትመላለስ ኣብ ትጅምረሉ ግዜ፣ ዕላማ እግዚኣብሔር ንምግባር ዓቕሚ ኣይሓጽረካን እዩ። ኣብቲ ናይ ኣምላኽ መደብ ክሳዕ ዘለኻ ኸኣ፣ እግዚኣብሔር ጎይታ ሰራዊት ከሐይለካ፣ ኢምፓወር ገብረካ። ሓሳቡ ጥራሕ ዘይኮነሲ፣ ወይ ከኣ ድንገት ሕጂ ዝሓስቦ ዘይኮነሲ፣ ዘለኣለማዊ መደቡ እዩ። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ብጥቕልል ዝበለ እንታይ እየ ዝብል ዘለኹ? እስኻ ናብ እምባ ጽዮን በጺሕካ ኢኻ። ኣሜን፣ ኣሜን። ኣብ ዕብራውያን እንተ ርኢና 12 ሲ ብጣዕሚ እንዳወዳደርና ክነንብቦ ዘለና ኣዝዩ፣ ኣዝዩ ኣገዳሲ ቃል ኣሎ። ዕብራውያን 12 ከምዚ ኢልና ኣሎ። ቬሪ ኢምፖርታንት ቃል፣ ኣዝዩ ኣገዳሲ፣ ሓጋዚ፣ ንዓና ዲፋይን ዝገብረና ናይ ኣምላኽ ቃል እዩ። ከምዚ ይብል ዕብራውያን 12 ካብ ጥቕሲ 18 ከምዚ ይብል እቲ ቃል። ሃሌሉያ። ኣብዚ ሓድሽ ትርጉም ከንብቦ እየ። ንስኻትኩም ኣብቲ ሃልሃል ብዝብል ሓውን ብጸልማትን ብጣቓን ድምጽን ዝተኸበ ብኢድ ክድህሰስ ዝከኣል እምባ ኣይኮንኩምን በጺሕኩም ዘለኹም። እቶም ነቲ ቃል ዝሰምዑ ክጸርዎ ስለ ዘይከኣሉ ወሲኹ ከይዛረቦም ለመንዎ። ከመይ እንስሳ እኳ ነቲ እምባ እንተተንከዮ ብዳርባ እምኒ ይመውት ዝብል ትእዛዝ ክጸርዎ ኣይከኣሉን። እቲ ትርኢት ክሳዕ ክንድዚ ዘፍርህ ስለ ዝነበረ ድማ ሙሴ እፈርህን እርዕድን ኣለኹ በለ። ወይ ከዓ በሎ። ሕጂ ረዩ። እንታይ ይብል ኣለኹ? እቶም ሓያላት ናይ እግዚኣብሔር ናብ እምባ ጽዮን እንታይ ገይሮም እዮም? በጺሖም እዮም። ሕጂ ኣብቲ ናይ እምባ ጽዮን ምስጢር፣ ኣብቲ ናይ እምባ ጽዮን ቅብኣት፣ ኣብቲ ናይ እምባ ጽዮን ሓይሊ፣ ኣብቲ ናይ እምባ ጽዮን ጥበብ፣ ኣብቲ ናይ እምባ ጽዮን ሕብረት ኢኻ ዘለኻ። ጎይታ ይመስገን። ጸሓፊ ዕብራውያን ነዚ ነገር እዚ ብዘደንቕ መንገዲ ኣቐሚጡ ኣሎ። ምናልባት ድሕሪ ተራሪእናዮ፣ ጽቡቕ እዩ፣ ካብ 22 ታሕቲ፣ ንስኻትኩም ሲ ናብ እምባ ጽዮን፣ ናብታ ከተማ ህያው ኣምላኽ ዝኾነት ሰማያዊት ኢየሩሳሌም፣ ናብቶም ብሓጎስ ዝተጋብኡ ኣእላፍ ዝኾኑ መላእኽቲ፣ ናብታ በቶም ኣብ ሰማያት ስሞም ዝተጻሕፈ በኹሪ ዝኾኑ ዝቖመት ቤተ ክርስቲያን፣ ናብቲ ንኹሉ ዝፈርድ ኣምላኽ፣ ናብ ነፍሳት እቶም ፍጹማን ዝኾኑ ጻድቃን፣ ናብ ናይ ሓድሽ ኪዳን መንጎኛ ኢየሱስ፣ ናብቲ ካብ ደም ኣቤል ዝበለጸ ዝዛረብ ምንጻግ ደምን ኢኹም በጺሕኩም ዘለኹም። ስለዚ ናይ እግዚኣብሔር ሓያል ኮይንካ ነታ መንግስቲ ዝዛረፍ፣ ነታ መንግስቲ መንዚዑ ዝሕዝ፣ ንዓ ዝገልጽ ሰብ ንምዃን ኣበይ ከም ዘለኻ ምፍላጥ የድሊ። ናብ እምባ ጽዮን በጺሕካ ኢኻ። ሕጂ እንዳወዳደርኩ ከርእየኩም እየ። ሙሴ ናይ ኣምላኽ ነቢ እዩ። ንሱ ኣብቲ ንሕና ዝበጻሕናዮ ከም ዘይበጽሐ ሕጂ እዩ። ሙሴ ናይ ኣምላኽ ነቢ እዩ። ነቲ ብዛዕባ ኣብቲ ርሑቕ እዋን ዝፍጸም ናይ ምልክት ታሪኽ፣ ምኽንያቱ ናይ ኣምላኽ ታሪኽ፣ ናይ ኣምላኽ ህዝቢ ዝሓለፎ ታሪኽ ብምሉኡ ናይቲ ሓድሽ ኪዳን መልክዕ እዩ፣ ወይ ከዓ ንዕኡ እዩ ብጽላሎት ዝዛረብ ነይሩ። እግዚኣብሔር ኣምላኽ ሓደ እዋን ኣብ እምባ ሲናይ መጺኡ፣ እግዚኣብሔር ወሪዱ፣ ጎይታ ይመስገን፣ ኣሜን። እግዚኣብሔር ምስ ህዝቡ ሕብረት ክገብር መጺኡ። እምባ ሲናይ እግዚኣብሔርን ህዝቢ ኣምላኽን ሕብረት ክገብርሉ ዝተመርጸ እምባ እዩ። ነገሩ ግን ኣምላኽ ይመስገን ኣብ እምባ ሲናይ እግዚኣብሔር ምስ ወረደ ናብቲ እምባ ደይቡ ምስ እግዚኣብሔር ሕብረት ክገብር ዝኸኣለ ኣይነበረን። ከቢዱ። ዋላ እቲ ምስ ኣምላኽ ፊት ንፊት ዝዛረብ ነበረ። ባይ ዘ ወይ ሙሴ ምስ ኣምላኽ ፊት ንፊት ዝዛረብ ዝነበረ ከም ክልተ ሰብ ኮይኖም እዮም ዝዛረቡ ነይሮም። እግዚኣብሔር ሙሴ ሆይ ይብሎ፣ ሙሴ ድማ ኣቤት ይብል። ኣብ መንጎ እቲ ሙሴ ምስ ኣምላኽ ዝዛረበሉ ዝነበረን ኣብ መንጎ እቲ ንዓኻ ብክርስቶስ ብኢየሱስ ዝተዋህበ ናይ ምዝራብ ጥበብን ኣይራኸብን እዩ፣ በበይኑ እዩ። ኣሜን ክሰምዕ። ንስኻ ናብቲ ድምፂ ባዕሉ ኢኻ መፂኻ። ጎይታ ይመስገን። ኢየሱስ ጎይታ እዩ። ኣሜን ክሰምዕ ከረዳካ እዩ፣ ሽግር የብሉን። ስለዚ ኣብዚ እምባ እዚ ሕብረት ወዲ ኣምላኽ፣ ሕብረት ክርስቶስ፣ ሕብረት መንግስቲ ኣምላኽ ዝግለጸሉ እምባ ስለ ዝነበረ ናብዚ እምባ እዚ ክድይቡ ኣይከኣሉን። ምልክት እዩ ነይሩ። ህዝቢ ኣምላኽ ሓደ እዋን ናብ እምባ ጽዮን ከም ዝድይቡ፣ ናብቲ ምሉእ ሕብረት ኣምላኽ ከም ዝድይቡ፣ ናብቲ ምስ ድምፂ ኣምላኽ ምንባር ከም ዝድይቡ፣ ናብ ዝፋን ኣምላኽ ከም ዝድይቡ፣ ናብ ሓሳብ ኣምላኽ ከም ዝድይቡ ምልክት ነይሩ። ስለዚ ሙሴ ንህዝቢ ኣምላኽ ቀዲሱ ምስ መጸ ነቲ እምባ ከይሓልፍዎ ቀጽሪ ተገይሩሉ። ነዚ ከይትሓልፎ፣ እንስሳ እውን ከይሓልፎ፣ እንስሳ እውን እንድሕር ተንኪፋቶ ትሙት ተባሂሉ። ከምቲ ጸሓፊ ዕብራውያን ኢልዎ ዘሎ ሕጂ ሙሴ ንባዕሉ ሲ እርዕድን ኣንቀጥቅጥን ኣለኹ። He could not carry the glory of God. ናይ እግዚኣብሔር መንነት ክጾር ኣይከኣልን። ስለምንታይ ክንረካ እየ? ምኽንያቱ ሙሴ ዳግም ዝተወልደ ኣይኮነን። ሙሴ ናይ እግዚኣብሔር መንነት ዝተማቐበሉ ኣይኮነን። ሙሴ ናይ እግዚኣብሔር መሰል ውሉድነት ተቐቢሉ ናይ ኣምላኽ ዙፋን ዝጾረ ኣይኮነን። እቲ ሙሴ ከንቀጥቅጥ ዝገበሮ ቀንዲ ምኽንያት ገና ኣብ ቅድሚ ኣምላኽ ክምላእ ዘለዎ፣ ክብጻሕ ዘለዎ ናይ ኣምላኽ ደስቲኒ ንሰብ ስለ ዘሎ እዩ። ርዒዱን ኣንቀጥቂጡን። ጸሓፊ ዕብራውያን ግን ደጊም ንስኻትኩም ከምቲ ናይ ሙሴ እዋን ናብቲ ሰብ ተተንከፎ ዝመውት፣ እንስሳ ተተንከፎ ዝመውት ናብቲ እምባ እቲ ኣይኮንኩምን መጺኹም። እስኻትኩም ናብቲ ሓቀኛ እምባ፣ ናብ እምባ ጽዮን ኢኹም መጺኹም ኢሉ። ኣሜን። ናብቶም ኣእላፋት መላእኽቲ ተጋቢኦም ዘለዉ፣ ናብቶም ጻድቃናት ናይ ብሉይ ኪዳን ነፍሳቶም ተዓቂብሉ ዘሎ፣ ወይ ከዓ ናብቶም ናይ ብሉይ ኪዳን ሕሩያት ኣምላኽ፣ ናብታ ብበኹራት መንፈስ ወይ ከዓ ብበኹራት ስፒሪት ተመሪጾም ዝቖመት ቤተክርስትያን፣ ናብቲ መንጎኛ ክርስቶስ ናብኡ ኢኹም መጺኹም ዘለኹም ኢሉ። ስለዚ ባይ ቨርቹ እንታይ ይብለና ኣሎ? ንሕና እቲ ሙሴ ትማሊ ወይ ከዓ ህዝቢ ኣምላኽ ትማሊ ናብ እግዚኣብሔር ቀሪቡ ምስ ኣምላኽ ምሉእ ሕብረት ክገብረሉ ዘይከኣለ፣ ሕጂ ግን ብክርስቶስ ብኢየሱስ ንዓና ተዋሂብና ኣሎ። ኣሜን። ኦኬ፣ ረዩ። ክርስቶስ ኢየሱስ ብዛዕባ እዚ ሓቂ እዚ ኣዝዩ ኣተኲሩ ክምህረሉ ስለ ዝደለየ፣ ብዛዕባ ዮሃንስ ክዛረብ ከሎ ከምዚ ኢሉ ሽዑ፣ ዮሃንስ ነቢ እዩ፣ ካብ ነቢ ንላዕሊ እውን። ኣነ ግን እብል ኣለኹ ኢሉ፣ ኣብታ ናተይ መንግስቲ እቲ ዝነኣሰ ካብ ዮሃንስ ይዓቢ እዩ። ዮሃንስ እኮ ካብ ሙሴ ይዓቢ ኢልና ኣሎ። ዮሃንስ እኮ ዝበለጸ ሕብረት ምስ ኣምላኽ ዘለዎ፣ ካብ ኩሎም ነቢያት ዝዓቢ እኮ ኢልዎ ኣሎ። ኣብታ ናተይ መንግስቲ ግን፣ ኣብታ ናተይ መንግስቲ፣ ብዛዕባ እታ ሕጂ ዘምጽኣ ዘሎ መንግስቲ፣ ብዛዕባ እታ ዝገልጻ ዘሎ መንግስቲ ይዛረብ ዘሎ። ኣብኣ ግን ካብ ዮሃንስ፣ እቲ ዝነኣሰ ሲ ካብ ዮሃንስ ይዓቢ ኢልዎ። እቲ ምስጢር ከምዚ እዩ። ጸሓፊ ዕብራውያን ኣብዚ ተዛሪብና ከም ዘሎ፣ ኣብ እምባ ጽዮን ርእ ሕጂ ክልተ ዓይነት ናይ ኣምላኽ ህዝቢ ኣለዉ። እቶም ሓደ፣ እቶም ጻድቃን፣ ናብቶም ነፍሳት ጻድቃን። እዚኦም ኣብ ብምሉእ ዘበን ንኣምላኽ ዘስመሩ ንበሎም፣ ብኣምላኽ ዝተመርጹ ንበሎም እዮም። እዚኦም ናይ ብሉይ ኪዳን ቅዱሳን። ነቶም ሓደ ግን እንታይ ኢሎም ኣሎ? ናብቶም በኹራት ቤተክርስትያን፣ ብናይ በኹራት ዝቖመት ናይ በኹራት ቤተክርስትያን። ሕጂ እታ ቸርች፣ እታ ቤተክርስትያን፣ እታ መርዓት ንዘለኣለም ዝተፈለየ ክብሪ ተዋሂብዋ። ኣንታ ኣሜን ክሰምዕ? ኣብርሃም ኣካል እታ መርዓት ኣይኮነን። ሙሴ ኣካል እታ መርዓት ኣይኮነን። ዮሃንስ ኣካል እታ መርዓት ኣይኮነን። ጎይታ ይመስገን። ኣሜን። ኣብ እምባ ጽዮን ኣለዉ፣ ኣብ መንግስቲ ኣምላኽ ኣለዉ፣ ኣካል እታ መርዓት ግን ኣይኮኑን። እታ መርዓት በኹራት ተባሂላ ኣብ ልዕሊ ኩሉ ጸብለል ክትብል፣ ወይ ከዓ ንሳ ናይቶም ኣብ ምድሪ መንግስቲ ኣምላኽ ዝሰበኹ፣ ውሉድነት ዝተቐበሉ፣ ክብሪ ኣምላኽ ዝተቐበሉ ክትከውን ኣምላኽ ስለ ዘኽበራ፣ ንዓ ዝተፈለየ ስፍራ ይህብዋ እግዚኣብሔር። ነዚ ኢኻ ክርስቶስ ባዕሉ ኣብታ ናተይ መርዓት፣ ኣንታ ኣሜን ክሰምዕ? ኣብታ ናተይ መንግስቲ ካብ ዮሃንስ፣ ዮሃንስ ኣብኣ ዝነኣሰ ሲ ካብ ዮሃንስ ይዓቢ። ኣሜን። ኣብ መንጎ ቅዱሳን ምፍላይ ገይሩ ከይትብሉኒ፣ ክርስቶስ ባዕሉ ገይሩ። ኣብ መንግስተይ ሲ እቲ ዝነኣሰስ ካብ ዮሃንስ እንታይ ይገብር? ይዓቢ። ስለምንታይ? ምኽንያቱ ኣምላኽ መስገን፣ እቶም ናይ እግዚኣብሔር ውሉድ መርዓት ክርስቶስ፣ እታ በኹራት ዝተባህለት ቤተክርስትያን ወይ ከዓ ብበኹራት ዝቖመት ቤተክርስትያን፣ እሳ በቶም ምሉእ ናይ እግዚኣብሔር ውሉድነት ዝተቐበሉ፣ ምሉእ ናይ ኣምላኽ ክብሪ ዝወረሱ፣ ናይ ኣምላኽ መንነት ዘለዎም ዝቖመት ስለ ዝኾነት፣ ዋላ ኣብ እምባ ጽዮን በቲ ጸሓፊ ዘሎ ናይ ባዕሎም ስሂቦም ኣለዉ። ኩሉ ግዜ ዓበይቲ እዮም ንሶም። ጎይታ ይመስገን፣ ኣሜን። ስለዚ ናይ ከምዚ ዓይነት ከቢድ ጽዋዓ፣ ከቢድ ሕርየት፣ ናይ ከምዚ ዓይነት ዓቢ ናይ እግዚኣብሔር መደብ ዝተጸዋዕና ኢና። ኢየሱስ ጎይታ እዩ። ኣብ ቀዳማይ ጴጥሮስ ምዕራፍ 1 ካብ 10 ክሳብ 12 ቃል ኣምላኽ ክዛረብ ከሎ፣ እቶም ሕጂ ብዛዕባ እቲ ኣባኹም ዘሎ ምድሓን ዝተዛረቡ ነቢያት፣ እቲ ዝንበይዎ ዝነበረ ክመጽእ ተባሂሉ ዝተነግረሉ ክብሪ፣ ኣንታ ብሩኽ ሓወይ፣ እቲ ውሉድ ዳግም ምውላድካሲ ክብሪ ኣምላኽ እዩ ዝበሃል ንሱ። ኣሜን። እዚ ንሕና ንፈልጦ ክብሪ ኣምላኽ ኣብ ብሉይ ኪዳን ዝነበረ ብደበና ዝግለጽ ገለ፣ ነቲ ክብሪ ዝብል ቃል ይንእሶ እዩ። ክብሪ፣ እቲ ዝዓበየ ክብሪ እግዚኣብሔር ውሉድ ክኸውን ከሎ እዩ። ኣሜን። ምኽንያቱ ክርስቶስ ባዕሉ ክብሪ እዩ። ንዓኻ ኸዓ ክብሩ ክትከውን ብክርስቶስ መሪጽካ እዩ። ስለዚ ሃዋርያ ጴጥሮስ ከምዚ ኢሉ፣ ብዛዕባ እዚ ሕጂ ኣባኹም ዝዓይ ዘሎ ምድሓን፣ እቶም ሽዑ ዝተነበዩ ብዛዕባ ኣየናይ ዘመንን ኣየናይ ሰብን ምዃኑ እንታይ ገይሮም? ደለዩን መርመሩ ኢሉ። መንፈስ እግዚኣብሔር ግን ብዛዕባኦም ይዛረቡ ከም ዘየለዉ፣ ኣንታ ኣሜን በለኒ። ብዛዕባኦም ኣይኮነን፣ ብዛዕባ እታ መርዓት እዩ። ብዛዕባ እቶም ብክርስቶስ ዝደሓኑ እዩ። ብዛዕባ እቶም ደቂ ኣምላኽ ክበሃሉ ተጸውዑ እዩ። ብዛዕባ እቶም ኣካል መንግስቲ ኣምላኽ ዝኾኑ እዩ። ብዛዕባኦም ከም ዘይኮነ ኣምላኽ ገለጸሎም ኢሉ። ትሒቱ ድማ ጎይታ ይመስገን፣ እቶም ቅዱሳን ኮኑ እቶም መላእኽቲ ነቲ ነገር ክርእይዎ እንታይ ገብሩ ነይሮም? ሃረር ይብሉ ነይሮም፣ ይብህጉ። ጎይታ ይመስገን። ኢየሱስ ጎይታ፣ ኣሜን። ስለዚ እግዚኣብሔር ኣምላኽ ናብቲ ኣልቲሜት፣ ናብቲ ናይ መወዳእታ፣ ናብቲ ፍጹም ሕብረት፣ ናብቲ ምሉእ ምድሓን፣ ናብቲ ደሊቨራንስ፣ ናብቲ ምስ ኣምላኽ ምንባር ዝበሃል ንዓና ብክርስቶስ ብኢየሱስ ኣምጺና እዩ። እስኪ ዝተረድኦ ኣሜን ይበለኒ። ኣሜን፣ ኣሜን። ኢየሱስ ጎይታ እዩ። ሃሌሉያ። ጎይታ ኣጠንቂቕና ኣሎ። ናይ ምእማን ሽግር ከየጋጥመና ኸዓ ኣጠንቂቑ ኣሎ። ምኽንያቱ this is a big transformation። ዓቢ ምስጋርን ምንጣርን፣ ዓቢ ናይ ኣእምሮ ለውጢ ስለ ዘድሊ፣ ክርስቶስ ኢየሱስ ከኣ ብጣዕሚ ኣምሪሩ ኣጠንቂቑ ኣሎ። ኣብ ማቴዎስ 11 ካብ 16 እንተ ደኣ ርኢናዮሲ፣ ስለምንታይ ክርስቶስ ከምኡ ኢሉ ከም ተዛረበ ክነስተውዕሎ ንኽእል ኢና። ከምዚ ኢሉ ቃል። ማቴዎስ 11 ካብ 16 ክሳብ 17 ናይ እግዚኣብሔር ቃል ከምዚ ይብል። ድሕሪ እቲ ብዛዕባ ዮሃንስ ምዝራቡ፣ ድሕሪ እቲ ብዛዕባ ካብ ዮሃንስ ንደሓር ዝነበረ ዘመን ምዝራቡ፣ ድሕሪ እቲ ብዛዕባ እቲ ሓያል መንግስቲ ኣምላኽ ምዝራቡ፣ ድሕሪ እቲ ብዛዕባ እቶም ሓያላትን ነታ መንግስቲ ዝዛረፉ ምዝራቡ፣ ክርስቶስ ሽዑ ከምዚ ኢሉ፣ ነዚ ወለዶ እዚ እሞ ብምንታይ ክምስሎ እየ ኢሉ። ሓሳቡ ምርዳእ ስለ ዝሰኣኑ፣ እምነት ይውሕዶም ስለ ዝነበረ፣ ኣብቲ ናቶም ምልማድ ክነብሩ ይደልዩ ስለ ዝነበሩ፣ ኣብ ዕዳጋ ተቐሚጡ ነዕርኾም ዝጽውዑ ቆልዑ ዝመስል ከምዚ ኸኣ ኣብልዎም፣ እምብልታ ነፋሕናልኩም፣ ኣይሳዕሳዕኩምን፣ ኣልቀስናልኩም፣ ኣይበኸኹምን። ስለዚ እምብልታ ክንፋሕ ከሎ ክስክስታ ክትገብር ኢኻ፣ ሰብ ጽበየካ። መልቀስ ክንገር ከሎ ወይ ከዓ መርድእ ክኾን ከሎ ከዓ ክትበኪ ኢኻ፣ ሰብ ጽበየካ። እስኻትኩም ግን ነቲ ንሕና ንብሎ ዘለና ነገር ሰሚዕኹም ሪኣክሽን ትህቡ የለኹምን፣ መልሲ ትህቡ የለኹምን። ነታ መንግስቲ ሓያላት ኮይንኩም ትሕዝዋ የለኹምን። ጎይታ ይመስገን። ንሕና ግን ጥበብ ንዛረብ ኣለና። ዮሃንስ ቀቅድሚ መጺኡ ጥበብ ተዛሪቡ። ጋይን ኣለካ ኢሎሞ፣ ሓሳዊ ኢሎሞ። ወዲ ሰብ ድማ ድሕሪኡ ኸዓ እናበልዐ መጺኡ። ስሱዕ ኸዓ ኢሎሞ ንዑ። ጥበብ ግን ትረትዓኩም ኣላ። ጎይታ ይመስገን። ጥበብ ግን ብደቃ ጸደቐት። ኣብቲ ካልእ ክፍሊ ኸዓ ጥበብ ግን ትረትዕ ኣላ ኢሉ። ሕጂ ክርስቶስ ነዚ ቃል ክዛረብ ከሎ ኮንቴክስቹዋሊ ኢና ክንትርጉሞ ዘለና። ሪኣክሽን ይጽበ ነይሩ። ጎይታ ይመስገን። ኣሜን። ኣብታ መንግስቲ ጥራሕ ሃሊኻ ከም ሓያል ናይታ መንግስቲ ክትማለስ፣ ናይ እግዚኣብሔር ዕዮ ክትዓይ ክትተግህ፣ ሓይሊ ኣምላኽ ሒዝካ ክትወፅእ ክትጋደል። ጎይታ ይመስገን። ኣብ ሰውራ ከም ዘለኻ ጎይታ ይመስገን። I love this word። ሓደ ግዜ ፓስተር ከማ ኢልና ኣብዚኣ። ኣሜን። ኢየሱስ ጎይታ እዩ። ናይ በይንኻ ምእንቲ ከይትብሉ እየ። ፓስተር እምነት እንታይ ኢልና ኣሎ? እምነት ኢልና። ፌዝ እንታይ እዩ? ሪቮሉሽን ኢልና። It's true። እምነት ሰውራ እዩ። ጫሕ ጨርባሕ ዘለዎ እዩ። ግጥም ዘለዎ እዩ። ኣሜን። ሃባ ኣይሰድድን ውሰዶ ሰሓቦ ዘለዎ እዩ። ምስ ናይ ጸልማት መንግስቲ ክሳዕታ ናብ ክርስቶስ ንጥቕለት እንዳደፋና ኢና ንነብር። ኣንታ ኣሜን ክሰምዕ። ሃሌሉያ። Faith is a revolution። እምነት ሰውራ እዩ። ጎይታ ይመስገን። ኣማሚካ ኮፍ ኢልካ ጽበ ኣይኮነን። ኣብ ኣዝዩ ሰንሲቲቭ፣ ኣብ ኣዝዩ ሓደገኛ፣ ኣብ ኣዝዩ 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 ፍጻመ ናይ ምልኣት ዘመናት ዘለዎ እዋንን ወቕትን ኩነትን ኢኻ ኣምላኽ ኣቕሚጥካ ዘሎ። ከም ተራ ኮይንካ ክትማለስ ኣይትኽእልን ኢኻ። ጎይታ ይመስገን። ኣሜን። ብሉይ ኪዳን ኣይኮነን እዚ። ስለዚ ኣምላኽ መስገን ክርስቶስ ኢየሱስ ኣንቱም ንስኻትኩም ሲ ኢልዎም ድሕሪ ቃል ምጥቃስ ማለት እዩ። ከምቲ ኣብ ዕዳጋ ተቐሚጡ እንተልቀስካሎም ኣየልቅሱ፣ እምብልታ ተሃረምካሎም ኣይስዕስዑ። እዚ ወለዶ እዚ ከምኡ ኢልዎም። ጸሓፊ ዕብራውያን ድማ ጎይታ ይመስገን ልክዕ ነዚ ሓቂ ምስ ተዛረበ ከዓ ነቲ ናይ ክርስቶስ ቃል ከዓ ደጊሞ ኣሎ። ኣብ ዕብራውያን 12 ተመሊስና እንተ ርኢናዮ ጸሓፊ ዕብራውያን ድማ ነቲ ቃል ከዓ ደጊሞ ኣሎ። ድሕሪ እቲ ናብ እምባ ጽዮን በጺሕኩም ኢኹም፣ ናብ ሕብረት ኣምላኽ በጺሕኩም ኢኹም፣ ናብታ ሓይልታ መንግስቲ በጺሕኩም ኢኹም፣ ናብታ ብበኹራት ዝቖመት ቤተክርስትያን በጺሕኩም ኢኹም፣ ናብቶም ጻድቃን ነፍሳት በጺሕኩም ኢኹም ምስ በለ፣ ናብ ክርስቶስ፣ ናብቲ ካብ ኣቤል፣ ካብ ደም ኣቤል ንላዕሊ ዝዛረብ ደም፣ ዝሰርሕ ደም፣ ሙሉእ ሕድገት ዝህብ ደም፣ ሓርነት ዝህብ ደም በጺሕኩም ኢኹም ድሕሪ ምባሉ ግን ኣምላኽ መስገን ቃል እግዚኣብሔር መጠንቀቕታ ጽሒፉ ኣሎ። ኣነ ዝገርመኒ ናይ ቃል ኣምላኽ ዝኾነ ናይ ኣምላኽ ሓሳብ ምስ ተዛረበ in some way መጠንቀቕታ ከይገበረ ኣይሓድጎን እዩ። ኣብ ኩሉ ዋላ እኳ ናይ ኣምላኽ ሓያላት ኢና ኢልና እንተኣወጅናን ነቲ ቃልካ ክንሕዞ እንተተጋደልናን ንዑ ብዘይ ምስማዕኻ፣ ብዘይ ምግባርካ፣ ብዘይ ምሓዝካ ኸዓ ክስሓት ከም ዝኽእል ኣምላኽ መጠንቀቕታ ከም ዝሃበ ምፍላጥካ ኣገዳሲ እዩ። ስለዚ ክርስቶስ ኢየሱስ ኣብ ዕብራውያን 12 ጥቕሲ 25 ከምዚ ኢልና ኣሎ። ዝገርም እዩ። እቲ ቃል ከምዚ ይብል፣ እምበኣር ኢሉ፣ እምበኣር ዝብል ሓደ ነገር ምስ ኣቐመጠ፣ ምስ ተዛረበ፣ ምስ ነገረ መጠንቀቕታ ኮይኑ ዝዝረብ ቃል እዩ። እምበኣር ነቲ ዝዛረበኩም ዘሎ ምስማዕ ከይተኣብይዎ ተጠንቀቑ። ከመይ እቶም ካብ ምድሪ ዝተዛረቦም ምስማዕ ምስ ኣበይዎ ካብ ፍርዲ ካብ ዘይመለቑ፣ ንሕና ግዳ ነቲ ካብ ሰማይ ዝዛረበና ምስማዕ ምስ እንኣቢ ከመይ ኢልና ክንመልቕ ንኽእል? እምበኣር ሕጂ ነቲ ዝዛረበኩም ዘሎ ትሰምዕዎ ምህላውኩም ኣረጋግጹ። ምኽንያቱ ትማሊ እግዚኣብሔር ኣብቲ ምውላድ ዘይብሉ ምድራዊ ኢልዎ ኣሎ እሱ። እቲ ናይ በዓል ሙሴ ናይ ዝሓለፈ ዘመን ብምሉእ ኣገልግሎት ካብ ምድሪ ኢልዎ ኣሎ። ንዓና ግን ሕጂ ካብ ጽዮን፣ ካብ ሰማይ፣ ካብ ምልኣቱ፣ ካብ ሓይሉ፣ ካብ መንነቱ፣ ካብቲ ኩሉ ንሰብ ዘለዎ ፍቓዱ ስለ ዝተዛረበናን ስለ ዝበጽሓናን ንዕኡ ትሰምዕዎ ምህላውኩም እንታይ ግበሩ? ኣረጋግጹ። ኢየሱስ ክርስቶስ ጎይታ ኣምላኽና፣ ኣሜን። ስለዚ ሓሳበይ ክውድእ እየ። እንታይ እየ ዝበልኩ ኣነ? እስኻ ናይ እግዚኣብሔር ሓያል፣ ኣምላኽ እቲ ሓያል ኢሉ ዝጸውዖ ወለዶ ኢኻ እስኻ። መንግስቲ ኣምላኽ ኣብ መንጎኻ ኣላ። ከምዚ ንኽትብላዕ ዝተዳለወት መኣዲ ኣብ ቅድሚ ብርቱዓት። ሓደ ምሳሌ ንውሰድ። ኣብ ዓዲ ምናልባሽ ኣብ ገጠር ዝዓበኹም ትረኣ ሃሊኹም፣ ኣብ ኤርትራ ብዙሕ ግዜ ኣብ ገጠር ዝዓበየ፣ ኣብ ከተማ ዝዓበየን ኣሎ። ክልቲኡ ድማ ሃይብሪድ ዝገብር ሰብ ኣሎ። ገሊና ከዓ ሳልሳይ ናይ ሳሕል ወሲና ከዓ ሰለስተ ዓይነት ኣተዓብያ ኣሎ። ጎይታ ይመስገን። ስለዚ ኣነ ኩሉ ንእሽቶ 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 ክፈልጥ ዕድል ረኺበ ኣለኹ። ስለዚ ኣብ ገጠር ሕዛእቲ ትረኣ ሃልዩ፣ እዚ ሕዛእቲ እዚ ንነዊሕ እዋን ይሕሎ። ሓደ እዋን ግን ምስዓር ዝበሃል ኣሎ። ምስዓር ናይቲ ሕዛእቲ ምስ ኣኸለ፣ እቶም ነቲ ሕዛእቲ ክበልዕዎ ዝልቀቑ እንስሳ ንነዊሕ እዋን ተኸሊኦም ስለ ዝጸንሑ፣ ልክዕ እታ ይዛረቡላ ኣለዉ ትብል ቃል ንዓ እዮም ዝገብሩዋ እሶም። ኣብ ትሕቲ እሳት ኣትዮም እንታይ ገብሩ? ብልዕ፣ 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 ብልዕ ይብልዎ። ስለዚ መንግስቲ እግዚኣብሔር፣ ጎይታ ይመስገን፣ ክትሰርሓ፣ መንጢልካ ክተግፍሓ፣ ካባኻ ክልቀቕ ዘለዎ ናይ ኣምላኽ መንግስቲ ኣሎ፣ ናይ ኣምላኽ ስራሕ ኣሎ። ነፍሲ ወከፍ ኣማኒ። ስለዚ እዛ መንግስቲ እዚኣ ኦልሬዲ ኣምላኽ ንዓኻ እንታይ ገይርዋ እዩ? ኣማዕቂብዋ እዩ። ጎይታ ይመስገን። ናይ ኣምላኽ ሓያል ኮይንካ ድማ ምዝራፍ ናትካ ግደ እዩ። ኣታ ኣሜን በለኒ። ፕሬዝ ጋድ። ኢየሱስ ጎይታ እዩ። ስለዚ በዚ መንፈስ ኢና ክንማረፅ ዘለና። ኣሜን። ጎይታ ይመስገን። ኣብ ከምዚ ዓይነት ጥበብ እቶም ንህይወትካ ዝጋደሉ ሓይልታት ዓቕሞም ንእሽቶ እዩ። ጎይታ ይመስገን። ኣነ ሓደ ሓደ ግዜ ሓደ ዘረባ ይጥቀም እየ። ንሰይጣን ሓደ ሓደ ግዜ ሓይሊ ንህቦ ንሕና ኢና። ምሳሌያዊ ዘረባ እዩ። ብኸመይ ኢና ሓይሊ ንህቦ? ንሕና ንስርሑ ተራ ኣፍልጦ ንህቦ ኮይና ሓይሊ ንህበሉና። እምነት ተራ ዝውሕደና ሃልዩ ሓይሊ ንህበሉና። ምኽንያቱ ንስርሑ ኣፍልጦ ኣብ ዝሃብካሉ፣ ንእምነትካ ክሳዕ ዘየዕበኻዮ፣ ኣብቲ ጎደሎ ዘብኡ ኩሉ ኸዓ ንሱ ሾው ኣፕ ክገብር፣ ክኣቱ፣ ክጋደል ብግዲ እዩ። ንሰይጣን ሓይሊ ንኸልኦ ኸዓ ንሕና ኢና። ብክርስቶስ ብኢየሱስ ናይቲ ትንቢታዊ ቃል ፈጸምቲ ምዃንና፣ ናይቲ መንግስቲ ኣምላኽ ፈጸምቲ ምዃንና እንተ ተረዲና፣ ሚሽን ኦሪየንትድ ኮይንና፣ ናይ ተልእኾ ሰባት ኮይንና፣ ተልእኾ መንግስቲ ኣምላኽ ክንገብር እንተ ደኣ ንወጽእ ሃይልና፣ ነፍሲ ወከፍ ካብ ኣምላኽ ዝተዋህበካ ስፍራ ናይ ኣምላኽ ተልእኾ እዩ። ናይ ኣምላኽ፣ ናይ መንግስቲ ኣምላኽ ተልእኾ እዩ። ጎይታ ይመስገን። ስለዚ ኣበይ ኣለኻ ብዘይገድስ፣ ኣብኡ ከም ሓያል ኮይንካ ክትዛረፍ፣ ነታ መንግስቲ መንዚዕኻ ከተዕብያ፣ ጎይታ ይመስገን፣ ናይ እግዚኣብሔር ጽዋዕ ኣለካ፣ ናይ ኣምላኽ ሕሬት ኣለካ። ኣሜን ክሰምዕ። ጎይታ ይመስገን። ኩላትና ካብ ዘለና ክንስያ ሓቢርና ድማ እግዚኣብሔር ክበርትዓና ክንጽሊ ኢና። ጎይታ ይመስገን። ፕሬዝ ጋድ። ሃሌሉያ። የስ። ዋው፣ ሃሌሉያ። እስኪ ንጸሊ፣ ኣምላኽ መስገን። ፕሬዝ ጋድ። ፍቓደኛ እግዚኣብሔር። እስኪ ፍቓደኛ ንበሎ፣ ፍቓደኛ እግዚኣብሔር። ናትካ ሓያል ኮይነ ክወጽእ። ናትካ ሓያል፣ እቲ እግዚኣብሔር ዝጸውዖ ሓያል፣ እቲ ኣምላኽ ሓያል ዝበሎ ሓያል። ሃሌሉያ። የስ ሎርድ። ሃሌሉያ፣ ሃሌሉያ። የስ። ምስዚ ቃል ኣሕብረና እግዚኣብሔር። የስ ሎርድ፣ የስ ሎርድ፣ የስ ሎርድ። እስኪ ዲሰንት ኮይና ንጸሊ እስኪ ካብ ውሽጥና፣ ሎርድ፣ ኣይም ዊሊንግ፣ ፍቓደኛ እየ። ናይታ መንግስቲ ሓያል ኮይነ ክወጽእ ፍቓደኛ እየ። ቃልካ ሒዘ ክወጽእ ፍቓደኛ እየ። ሓይልኻ ሒዘ ክወጽእ ፍቓደኛ እየ። ኣብታ ኣነ ዘለኽዎ ንመንግስትኻ ክገልጻ ፍቓደኛ እየ። ንሓሳብካ ክገልጾ ፍቓደኛ እየ። የስ። ዝተዋህበና ዘመን ፍሉይ ምዃኑ እንዳኣመና፣ ዝተዋህበና እዋን ፍሉይ ምዃኑ እንዳኣመና፣ ዝተገብረልና ሓለፋ ፍሉይ ምዃኑ እንዳኣመና፣ ሰራሕተኛታት መንግስቲ ኣምላኽ ምዃንና እንዳተሰማዓና። የስ፣ የስ። ኣምላኽ ተዛሪብና እዩ። ደረት ገይርሉ እዩ። እቲ ሓደ ክሳዕ ዮሃንስ እዩ። እቲ ካብ ዮሃንስ ንደሓር ግን ናይቶም ሓያላት እዩ። እቲ ካብ ዮሃንስ ንደሓር ግን ምፍጻም ናይቲ ትንቢታዊ ቃል እዩ። ምኽንያቱ ትንቢት ክሳዕ ዮሃንስ ተነግረ፣ ሕጊ ክሳዕ ዮሃንስ ነበረ። ሕጂ ግና እታ ነቲ ቃል ትፍጽም፣ ምፍጻም ናይቲ ቃል ዝኾነት መንግስቲ ኣብ መንጎኹም ኣላ፣ ምሳኹም ኣላ፣ ኣብ ውሽጥኻ ኣላ። እስኪ ፍቓደኛ ይበልዎ፣ ፍቓደኛ እየ ኣምላኸይ፣ ኣብቲ ዘለኽዎ ስፍራ፣ ኣብቲ ዝቐመጥካ ስፍራ፣ ኣብኡ ንመንግስትኻ ክገልጽ፣ ምልክት ሓይልኻ ክኸውን፣ ምልክት ክብርኻ ክኸውን፣ ምልክት መንፈስካ ክኸውን። ሃሌሉያ። የስ። ኣብ ውሽጥና ሰውራ ይምጻእ። ናይ እምነት ሰውራ ይምጻእ። ምንቕናቕ ናይ እምነት ይምጻእ። ደራኺ ሓይሊ ይምጻእ። ብጎይታ ብየሱስ ክርስቶስ። እግዚኣብሔር ኣምላኸይ፣ ኣበርትዓና ይብል ኣለኹ ኣምላኸ። ህዝብኻ ይበርትዕ። ብስልጣን ወዲ ኣምላኽ ይበርትዕ። ብሓይልኻ ይመላእ። ብኽብርኻ ይመላእ። ብናትካ ድርኺት ይመላእ። ብናይ መንግስትኻ ጥበብ ይመላእ። ብጥበብካ ይመላእ፣ ብሓይልኻ ይመላእ። ሃሌሉያ። Yes, Lord. ዝሓለፈ ሰንበት ኣምላኽ መስገን ባርያ እግዚኣብሔር ምኡዝ ሓውና ብዛዕባ ውህበታት ሰቢኽና። ድሕሪ ካብዚ ፋርስ ወዲና ምኻድና ሰዓት 3 4 ይኸውን። ኣምላኽ መስገን። I was in trance ኣብ ገዛይ። ብራእይ ድማ እግዚኣብሔር ኣምላኽ ተመስገን ይኹን። ማማ እልፉ ክልተ ቃል ክትዛረበን ርእየ። እታ ሓንቲ እንታይ እያ ትብል? "እቲ ትገብርዎ ኩሉ ንዓይ ንገሩኒ" ኢላ። ካልኣይ ድማ "ናብዚ ቤት እዚ ድማ ብዙሕ ኣልባስ ክመጽእ እዩ።" ኣታ ኣሜን በለንታ። ኢየሱስ ጎይታ እዩ። "እቲ ትገብርዎ ንዓይ ንገሩኒ፣ ናብዚ ገዛ ድማ ብዙሕ ኣልባስ እንታይ ክገብር እዩ? ክመጽእ እዩ።" ኣልባስ ጸጋ እግዚኣብሔር እዩ። ኣሜን። ሃሌሉያ። እንተ ደኣ ብኡ ተመሪሕና፣ ብመንፈሱ ደኣ ከይድና፣ ኣምላኽ መስገን፣ ናብዚ ቤት እዚ ብዙሕ ናይ እግዚኣብሔር ኣልባስ፣ ጸጋ፣ ሓሳብ ኣምላኽ ክልቀቕ እዩ። ኣምላኽ መስገን። በኢየሱስ ይገለጽ እግዚኣብሔር ኣምላኸይ። ኣልባሳትካ ይገለጽ። ህዝብኻ ጸጋ ይቀበል፣ ሓድሽ ይቀበል። ኣምላኸይ ብየሱስ ክርስቶስ ስም ሰማያት ይከፈት፣ ኣልባሳት ይለቐቕ። መን እዩ ኣብ መንጎና ሓድሽ ልብሲ ክግበሮ ዝደሊ? እስኪ ብእምነት ሕበሩ። እግዚኣብሔር ናብዚ ቤት እዚ ሓደሽቲ ኣልባሳት ክልቀቕ ኢልና ኣሎ። በኢየሱስ ይለቐቕ። ሓድሽ ኣልባስ ይለቐቕ። ሓድሽ ኣልባስ ይለቐቕ። በኢየሱስ ይለቐቕ። ሓደሽቲ ኣልባስ ይለቐቕ። ሓደሽቲ ኣልባስ ይለቐቕ። ማዳሳታ ካራባባያ ቬዲያቦስ ፓጋራቦስ ሰከላባያ። እግዚኣብሔር ኣምላኸይ ከም ቃልካ ሓያላት ዝገብር፣ ብርቱዓት ዝገብር ኣልባሳትካ ይለቐቕ። ሓድሽ ኣልባሳት ይለቐቕ። ናብዚ ገዛ ኣልባስ ይለቐቕ። ኣልባስ ይለቐቕ። ኣልባስ ይለቐቕ። እስኪ ተቐበሎ ብእምነት። ኣምላኽ መስገን። ተቐበሎ፣ ተቐበሎ ብእምነት፣ ብእምነት። ኣልባሰይ ቀይሮ፣ ውሽጠይ ቀይሮ፣ ልብሰይ ቀይሮ። ሓድሽ ጸጋ ሃበኒ፣ ሓድሽ ጸጋ ሃበኒ፣ ሓድሽ ጸዓት ሃበኒ። ማዳሳካ ታፑራ ላቦያ። Thank you, Jesus. ሃሌሉያ። ኒማረቦስ ፓክራባያ።